ኣበይ፣ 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 ኣበይ ኣላ ሳምሪ? ካልእ ሰበይቲ ቀይርካ ዲኻ? እንታይ? ሰላም ባበላ ደስ ትብለኒ። ደሓን ግዜኡ ምስ ኣኸለ ሄሉ ማዕረይ። ብሓደ ከለና ኢና እኮ ጽምዋ ሜትና። እታ ጓል ድማ ካብዘን ሓደስቲ እንድያ፣ ፈዛዝ ዓይነት ጓል እያ። ከመይ ኣቢላ ወዳ ተጣፍእ ዘላ ግን ኣይርዳእን። ማይ መዓኩራ ጥባ ንእሽተይ ተዋጎማላ። ነዚ ግርምባሊ ዝዓጢቐ ሽጉርቲ ኮሚደረ ዘይመተርኩ። ዋ ዘካርያስ፣ ትዛረቦ ዘለኻ ርዳእካ ኣሎ? ብጥዕና ከለኻ? ኮፈል፣ ኮፈል፣ ኮፈል። ሃ? ኮፈል ዘረባ የወድኣኒ። እንታይ ክትብል ደሊኻ? ኣሊ ሓወይ፣ ዘረባኻ ከይሰማዕኩ ብምምጸይ ይቕሬታ ሓትት። ሰሚዕኪ ኣለኺ? ሕጂ ኣይኮነን ቃላተይ ክትደጋግምዮ ዝግባኣኪ። እንታይ ዝኾንካ? ስምዓኒ፣ ንስኻ ዲኻ ዘካርያስ ሓቀይ? ብርግጽ። በዲልካኒ ኣለኻ። ኣነስ ንዓኻ? ኣብ ምንታይ ካብ ዝውዕለ? ደገ ወጺኻ ከዘራርበካ ከሎ? ተፈደል። ስምዓኒ ዘካርያስ፣ ነይሩ እምበር ኣሎ እኮ ኣይበልኩኻን። ስለምንታይ ኣለኻ እምበር ስለምንታይ ነይርካ ኢልካ ክትዛረብ ከኣ ኣይትኽእልን ኢኻ። እንታይ ገይረ ኣነ? ኣረዲኤ ገዛ ክመልሶ ኢልካኒ ከተብቅዕ ብኸንቱ ግዜ ዝበላዕኹ። ለካ ንስኻስ ናይ ገዛእ ርእስኻ ጸገም ነይርካ እዩ። ሰበይትኻ ዝነበረት መጺኣ ነይራ ኢለ ጽቡቕ ገይረ። ሰበይትኻ ዝነበረት? ወረ ደኣ ኣበይ ትሕበእኩም? ወረኛታት። ብኸምዚ ህልኽ ዝዓቢ ቆልዓ እንታይ ከም ዝኸውን ኣይፈለጥክን ኣለኻ ሓቀይ? ኦኬ፣ እንታይ እዩ ዝኸውን? ስፓይደርማን ዋላ ባትማን? ነዚ ክብል ኣነ ስርሐይ ገዲፈ ካብ ካናዳ ዝመጻኹ? ዋላ ካብ ሰማይ ዘይትመጺ፣ እንታይ ኢኻ ናዳ ንዓይ? ንዓኺ ድዮም ታውቃ ርእሳ ዝብሉኺ? እንታይ ኢልኪ? ሰሚዕኪ ኢኺ። ሰላሕ ኢልኪ ገዛይ ትገድፍለይ። ኣይወጽን እየ። ኣይወጽን እየ። ሽግር ክተምጽእ ኢኻ። እንታይ ሽግሩ? ዋ፣ ካብ ሽግር ተሃደምኩስ መሊስካ ናብ ሽግር? እሞ ወዲ ሓትነይ ደኣ ተዘሚትካ እንዲኻ። ኣይ ሕጂ እንዲ ደኣ ኡይ ዝበሃለካ እታ። ኤላ ኣፕ ኣብ ኣንድሮይድ ኣፕል ሲስተም ብዘይ ዝኾነ ጸገም ከም ዝሰርሕ ትፈልጡ ዶ? መጀመርያ ኣብ ሞባይልኩም ዝርከብ ኣፕ ስቶር፣ ማለት ተጠቀምቲ ኣንድሮይድ ምስ ንኸውን ኣብ ጉግል ፕለይ ብምእታው ወይ ድማ ተጠቀምቲ ኣይፎን ምስ ንኸውን ኣብ ኣፕ ስቶር ብምእታው ኤላ ቲቪ ብምጽሓፍ ዳውንሎድ ንገብሮ። ብድሕሪ እዚ ኣብ ሰርች ቦክስ ኤላ ቲቪ ኢልና ብምጽሓፍ ኢንስቶል ብምግባር ኤላ ቲቪ ናብ ቴሌፎንና ብነጻ ነውርዶ። ድሕሪ እዚ ዝመጸና ምርጫ ቋንቋ እዩ። ትግርኛ ወይ እንግሊሽ ክንመርጽ ንኽእል። ድሕሪ እዚ ሰለስተ ምርጫ ይህበና። ቀዳማይ ምርጫ ተመዝገብ ወይ ተመዝገቢ። እዚ ምርጫ ነቶም ሓደስቲ ኣብ ዝኾነ እዋን ኤላ ቲቪ ኣፕ ኣውሪዶም ክምዝገቡ ዘይፈተኑ ዓማዊል ንምዝግበሉ እዩ። ሓድሽ ዓሚል ተመዝጊብና ዘይንፈልጥ እንተኾይንና ኣብ ተመዝገብ ዝብል ንጥውቕ። እዚ ምስ ጠወቕና ንምዝገብ ብመልክዕ ፎርም ሸውዓተ ሕቶታት ክሓተና እዩ። ቀዳማይ ኢሜይል። እዚ ኢሜይል ናይ ግድን ዝሰርሕ ክኸውን ኣለዎ። ብዝተኻእለና መጠን ስፔሊንግ ናይ ኢሜይልና ክንጋገ የብልናን። ጌጋ ናይ ኢሜይል እንድሕር ጌርኩም ክትምዝገቡ ስለ ዘይትኽእሉ። ካልኣይ ፓስዎርድ ትመልኡ። ሳልሳይ ካልኣይ ግዜ እታ ዘእተኹማ ፓስዎርድ ደጊምኩም ትመልእዋ። ራብዓይ ዘለኹሞ ሃገር። ሓሙሻይ ዘለኹሞ ከተማ። ሻድሻይ ቁጽሪ ቴሌፎንኩም። ሻውዓይ ዕድሜኹም። ድሕሪ ምምዝጋብና ዝተርፈና ሓደ ነገር ኣሎ። ንሱ ኸኣ ኢሜይልና ቬሪፋይ ምግባር እዩ። ናብቲ ዝሃብናዮ ኢሜይል ብምእታው ቬሪፋይ ኢትስ ሚ ዝብል ጠዊቕና ናብ ኤላ ኣፕ ብምምላስ ምዝጉብ እየ ዝብል ጠዊቕና ክንኣትው ንኽእል። ከም ካልኣይ ምርጫ ዝመጸና ምዝጉብ እየ ዝብል እዩ። ቅድሚ ሕጂ ተመዝጊብና ንፈልጥ እንድሕር ኮይንና፣ ኣብ ምዝጉብ እየ ዝብል ብምጥዋቕ ኢሜይልናን ፓስዎርድናን ብምእታው ደጊምና ምዝጉብ እየ ዝብል ንጥውቕ። ንብዙሓት ዓማዊልና ተመዝጊብኩም ከለኹም ኢሜይልኩም ንልዕሊ 24 ሰዓታት ቬሪፋይ ዘይገበርኩም እንተኾንኩም፣ "Your email is not verified" ብምባል ዘይከሕልፈኩም ይኽእል እዩ። እዚ ምስ ዝገጥመኩም ብቁጽሪ ቴሌፎንና ቫይበር ወይ ከዓ ዋትሳፕ 0044 75 38 02 03 43 ናብ ካስትመር ሰርቪስ ብምድዋል ክንሕግዘኩም ንኽእል ኢና። ከም ሳልሳይ ምርጫ ብፌስቡክ ንምዝገብ ንደሊ ናይ ፌስቡክ ኢሜይልናን ፓስዎርድናን ብምእታው ክንምዝገብ ንኽእል ኢና።